سلام عمل عالم تركبو حزب كريستيان سلامكم يبزح سلامك نعاكم تخون بارلم معنتي حيزلكم زقرب مدب واصلتا نايت زحلفه كوينو شامناي كفال ايو ارستوخا قصراكم اب كورنثيون يكون زبل ايو بمجمرتا ግን نزا چانلي لايك سبسكرايب كومنت غور ليكم تزور فيديو خا اوان من تخبصحكم نتا رنجبيل توقو እግዚአብሔር አመወዳታ ዘበን ምስ ህዝቡ ቆጠራ ሒዙ ከም ዘሎ ነቢ ኢሳያስ ክገልጽ ከሎ ከምዚ ይብል ኢሳያስ ምዕራፍ 25 ከፍቅዲ 6 ክሳብ 9 እግዚአብሔር ጎይታ ሰራዊት ኣብ ዘኸረን እዚ ምሳሕ ብስቡሕ ብልዒ ንኹሎም ኣሕዛብ ክገብረሎም እዩ ምሳሕ ብርቱዕ ወይኒ አንጉዕ ዝመልኦ ስቡሕ ብልዒ ምሳሕ ብርቱዕ ጽሩይ ወይኒ ክገብር እዩ ኣብ ዘኸረን እዚ ነቶም ኩሎም ህዝብታት ዝጋርድ መጋረጃን ነቶም ኩሎም ህዝብታት ዝጉልብብ መጎልበብን ከጥፍኦ እዩ ንሞት ንሓዋሩ ክውሕጦ እግዚአብሔር ኣምላኽ ከዓ ንነብዓት ካብ ገጽ ኩሎም ክደርዞ እዩ እግዚአብሔር ተዛሪቡ እዩ እሞ ንሕስራን ህዝቡ ካብ ኩላ ምድሪ ከርሕቆ እዩ በታ መዓልቲ እቲኣ እንሆ ኣምላኽና እዚ እዩ ተጸቢናዮ ከድሕነና ከዓ እዩ እቲ ዝተጸበነ እግዚአብሔር እዚ እዩ ብምድሓኑ نتحقس بهوني بلنا كبهال ايو بلنا ابز طقسي حتى زفتر نجر انتلو اتي كرن توايلو زلو بوتا ابي بوتا كم زخونه نصر ايكونن انت هونه جنا تبيت اسياس كله اندحر ام بيبكايو كرن صيون مخانو بروهيو غلط طقس نمر ايغن تبيت اسياس معراف كلته كفاد 12 كساب 17 نريينا እግዚአብሔር ጎይታ ሰራዊት ንኹሉ ዕቡይን ኩርዕን ልዕል ንዝበለ ኩሉ ከዋርዶ መዓልቲ ቆፂሩ ኣሎሞ ኣብ ኩሉ ዓብይን ልዕል ዝበለ ኣእዋም ሊባኖስን ኣብ ኩሉ ኣእዋም ባሳን ኣብ ኩሉ ነዊሕ ኣኽራንን ኣብ ኩሉ ልዕል ዝበለ ኮረቢትን ኣብ ብዘሎ ነዊሕ ግንብን ኣብ ብዘሎ ጽኑዕ ቀጽርን ኣብ ኩለን መራኸብ ተርሴስን ኣብቲ ንምርኣይ ዘተምኒ ዘበለን መዓልቲ ቆፂሩ ኣሎሞ ትዕቢት ሰብ ክዋረድ ኩርዓት ሰብ ድማ ክሓስር እዩ በታ መዓልቲ እቲኣስ እግዚአብሔር በይኑ ልዕል ክብል እዩ ይብለና ከረንጽዮን ግን ኣበይ እዩ ድሕሪ ከረንጽዮን ዘሎ መንፈሳዊ ትርጉም ከ እንታይ እዩ ብተወሳኺ ጎኒ ከረንጽዮን እትስመ ከተማ ኢየሩሳሌም እያ ሕጂ ግን ስለ ከረንጽዮን ንዛረብ ስለ ዘለና ናይ ከተማ ኢየሩሳሌም ጉዳይ ይጽናሓልና ብሓፈሻ ግን ከረንጽዮንን ከተማ ኢየሩሳሌምን እግዚአብሔር ክጠቕሰን ከሎ ወይ ከዓ ክጽውዖን ከሎ ሓንሳብ ኣሕዛብ ይገብረን ሓንሳብ ከዓ ኣይሁዳውያን ይገብረን ስለዚ ነዚ ሕውሱስ ዝበለ መግለጺታትን መልእኽትታትን ከመይ ንርድኦን ከመይ ንትርጉሞን ርድኢተይ ክቐርብ እየ ምኽንያቱ ኣዋዛጋበን ኣኸራኸርን ጉዳይ ስለ ዝኾነ ንምርድእ ምንጢ ክትጥዕመና ግን ብዓይኒ ኣሕዛብን ብዓይኒ እስራኤላውያንን ፈላለዩና ክንሪኦ بمجمرታ በቲ ናይ ኣሕዛብ ይጀምር ኣብቲ ናይ ኣሕዛብ መስመር ኪዳን ድሕሪ ንግስናን ድሕሪ ክህንነትን ዘሎ ናይ መልከ ጸዲቕ ጉዳይ እዩ ኣብቲ ናይ እስራኤላውያን መስመር ኪዳን ከዓ ድሕሪ ንግስና ዘሎ ነገደ ይሁዳ ክኸውን ከሎ ድሕሪ ክህንነት ዘሎ ከዓ ነገደ ለዊ እዩ ስለዚ ኣብ መወዳእታ ዘበን ንግስና ዝቕበል መኖም እዩ ክኸውን እቲ ናይ ኣሕዛብ ኪዳን ወይሲ እቲ ናይ ኣይሁዳውያን ኪዳን ወይ ከዓ እታ ድሒራ ናብ ኪዳን ዝመጸት ቤተ ክርስቲያን ካብዚኦም ሰለስቲኦም ኣየናይ ኪዳን እዩ ንግስና ዝቕበል ኣብዚ መወዳእታ ዘበን ብሕፅር ዝበለ ቃል መልሲ ክትበሉ ተፈቲንካ ግን ከምዚ ዓይነት ግብረ መልሲኻ ትረክብ ኣይሁዳውያን እዮም ንግስና ዝቕበሉ ከይትብል ኢየሱስ ክርስቶስ ንግስና ካብ ኢድ ኣይሁዳውያን ናብ ኢድ ኣሕዛብ ከም ዝተሰጋገረ ገሊጸልና ኣሎ እሞ ኣሕዛብ እዮም ንግስና ዝቕበሉ ከይትብል ከዓ ኣሕዛብ ዝበሃል ስርዓተ እምነት ኣብዚ ምድሪ ኣብዚ ግዜ እዚ የለን እሞ ቤተክርስቲያን እያ ንግስና ተቐበል ከይትብል ከዓ ቤተክርስቲያን እውን ብወገና ሰማያዊ ንግስና እምበር ምድራዊ ንግስና ኣየድልየናኒ በማለት ነቲ ኢየሱስ ክርስቶስ ክትስኢ ዝበሎ ንግስና ነፂጋቶን ደርብያቶን ንዒቓቶን እያ ትርከብ ስለዚ ሕቶ ዝፈጥር ጉዳይ እዩ ዝኾነልካ እቲ ሕቶ ዝፈጥረልካ ነገር ከዓ እሞ እግዚአብሔር ዳ ንመን ሒዚ እዩ ቆፀራ ኣብ ከረንጽዮን ኣዳልዩ ዘሎ ዝብል እዩ ካልእ እውን
እሞ ንከረንጽዮንሲ መን ዳዕሉ ከተኸላ ዝብልውን ሕቶ ይመጸካ እዩ ካልእ ሕቶ ኸዓ እሞ እቲ እግዚኣብሔር ኮነ ኢሉ ኣብ ከረንጽዮን ዘቐመጦ እምንስ ሕጂ እውን ንሰባት ክዕንቅፍ እዩ ማለት ድዩ ዝብል ሕቶ እውን ይመጸካ እዩ በዚ ኮይኑ በቲ ግን ናይ ዕብራውያን ጸሓፊ ህዝቢ ናብ ከረንጽዮን ከም ዝበጽሕ ብትንቢት ክገልጽ ከሎ ከምዚ ይብል ዕብራውያን ምዕራፍ 12 ካብ ፍቕዲ 22 ክሳብ ፍቕዲ 24 ንስኻትኩም ግና ናብ ከረንጽዮንን ናብታ ከተማ ህያው ኣምላኽ ሰማያዊት ኢየሩሳሌምን ናብቶም ኣላፋት መላእኽትን ኢኹም ዝበጽሕኩም ናብ ጉባኤ ኩሉ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት ናብ ኣምላኽ ወራድ ኩሉ ናብ መናፍስቲ እቶም ፍጹማን ጻድቃንን ናብ ኢየሱስ ክርስቶስ ማእከላይ ሓድሽ ኪዳንን ናብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደምን በጺሕኩም ኣለኹም ይብለና ገለገለ ሰባት ግን ከረንጽዮንሲ ኣብ ሰማይ እዩ ኢሎም ክትርጉምዎ ሰሚዐ ኣለኹ እዚ ግን ምስቲ እግዚኣብሔር ኣብ ከረንጽዮን መዲቦ ዘሎ ቆፀራ ዝኸይድ ኣይኮነን ወይ ከዓ ዝቃወም ሓሳብ እዩ ምክንያቱ ከረንጽዮን ስለ ምድራዊ ንግስና ስለ ዝዛረብ ማለት እዩ እዚ ማለት ግን እቲ ናይ 1000 ዓመት መንግስቲ ማለት ግን ኣይኮነን እንታይ ዳ ሐዋርያ ጳውሎስ ክገልጾ ከሎ መልአት ኣሕዛብ ኢሉ እዩ ዝገልጾ ነቢ ኢሳያስ ክገልጾ ከሎ ከዓ ብርሃን ኣሕዛብ ኢሉ እዩ ዝገልጾ ናይ ዕብራውያን ጸሓፊ ግን ዕረፍቲ ሰንበት ኢሉ እዩ ዝገልጾ እቲ ምኽንያት ከዓ መጀመርታ ናይ ከረንጽዮን ጉዳይ ምስ ተወደአ እቲ ተበጃዊ ካብ ከረንጽዮን ናብ ኣይሁዳውያን ስለ ዝመጽእ እዩ ብጣዕሲ ደረጃ ክንሪኦ ተኾይንና ግን ከምዚ ይመስል ሮሜ ምዕራፍ 11 ካብ ፍቕዲ 25 ክሳብ 27 ኣሕዋተይ ብርእስኹም ብልህታት ዝኾንኩም ምእንቲ ከይመስለኩም ሲ ምልኣት ኣሕዛብ ክሳብ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ ካብ ያዕቆብካ ረሲነት ክርሕቕ እዩ ሓጢኣቶም ሰርሓቅኩ ኪዳነይ ምስኣታቶም እዚ ክኸውን እዩ ዝብሎ ብዘሎ እስራኤል ክድሕን እዩ ይብለና ብተወሳኺ መዝሙር ዳዊት ብዛዕባ እዚ ፍጻሜ ዝገልጽ ከሎ ከምዚ ይብል መዝሙር ዳዊት ምዕራፍ 14 ፍቕዲ 7 ኣየ ካብ ጽዮን ምድሓን እስራኤል እንተዝመጽእ እግዚአብሔር ምርኮ ህዝቡ ክመልስ ከሎ ሽዑ ያዕቆብ ክሕጎስ እስራኤል እውን ባህ ክብል እዩ ይብለና ነቢ ኢሳያስ ከዓ ነዚ ኩነት ክገልጽ ከሎ ከምዚ ይብል ትንቢተ ኢሳያስ ምዕራፍ 49 ፍቕዲ 6 እወ ንሱ ይብል ንነገድ ያዕቆብ ንምትንሳእ ነቶም ዝተረፉ እስራኤል ንምምላስ ባርያይ ምዃንካ ኣዝዩ ሒደት እዩ ምድሓነይ ክሳዕ ወሰን ምድሪ ምእንቲ ክበጽሕሲ ብርሃን ኣሕዛብ ከዓ ክገብረካ እየ ይብል ነቢ ኤርምያስ ከዓ ነዚ ፍጻሜ ዝኽገልጽ ከሎ ከምዚ ይብል ምክንያቱ መጀመርታ ናይ ጽዮናውያን ጉዳይ ዝተወደአ ብድሕሪኡ ከዓ ናይ እስራኤላውያን ጉዳይ ስለ ዝካየድ ነዚ ፍጻሜ ዝኽገልጽ ከሎ ከዓ ነቢ ኤርምያስ ከምዚ ይብል ትንቢተ ኤርምያስ ምዕራፍ 31 ፍቕዲ 2 እግዚአብሔር ከምዚ ይብል ኣሎ እቲ ካብ ሴፍ ዘምለጠ ህዝቢ ኣብ በረኻ ጸጋ ረኸበ ንእስራኤል ክዕርፎ እኸይድ ኣለኹ ይብለና መጀመርታ ዝዕረፈ ህዝቢ ኣሎ ብድሕሪኡ ከዓ ናብ እስራኤል ከም ዝመለስ እግዚአብሔር ይገልጽ ኣሎ ማለት እዩ ስለዚ ኣብ ጽሑፍ እዚ ክነስተውዕሎ ዘለና ሓሳብ ከምዚ ይመስል እቲ ብሉይ ኪዳን መጀመርታ እስራኤል ክድሕን ድሕሪኡ ከዓ ኣሕዛብ ክባርኹ እዩ ነይሩ ኣብዚ ሓድሽ ኪዳን ግን ተቃራኒ እዩ ንሱ ከዓ መጀመርታ ኣሕዛብ ክድሕኑ ብድሕሪኡ ከዓ እስራኤል ክድሕን እዩ ስለዚ ከዓ ኢየሱስ ክርስቶስ እታ መንግስቲ ካብ ኢድ እስራኤላውያን ተሓዲጋ ናብ ኢድ ኣሕዛብ ከም ዝተዋሃበት ኣብ ወንጌል ማቴዎስ ምዕራፍ 21 ዝገልጽ ብጽሑፍ ደረጃ ክንሪኦ ተኾይንና ከዓ ከምዚ ይመስል ወንጌል ማቴዎስ ምዕራፍ 21 ፍቕዲ 43 ስለዚ ድማ እታ መንግስቲ ኣምላኽ ካብኻትኩም ክትውሰድ ፍረ ንዘፍሪ ህዝቢ እውን ክትወሃብ እያ እብለኩም ኣለኹ ይብል
እታ መንግስቲ ናብ ኣሕዛብ ተዋሂባ ማለት ግን እንታይ እዩ ዘመልክት? ኣብዚ ዘመልክቶ 4 ነጥቢ እዩ። ንሱ ኸዓ እቲ ንግስና ካብቲ ሓደ ናብቲ ሓደ ክዘዋወር እንከሎ ምስኡ ኸዓ መንነት ናይ ምቅያር ባህሪ የጋጥም ማለት እዩ። ንኣብነት ክንወስድ ንሕር ኮይና ግን መንነት ናይ ከተማ ኢየሩሳሌም፣ መንነት ናይ ከረን ጽዮን፣ መንነት ናይ ኢየሱስ ክርስቶስ፣ መንነት ናይ እስራኤል እዚኣቶም ናይ ምቅያር ባህሪ ይገብሩ ማለት እዩ። እንታይ ማለት ይኸ መንግስቲ ምዝውዋር ንዝብል ንምድህሳስ ግን ገለገለ ጥቕስታት ክንርኢ። ንኣብነት መንነት ናይ ኢየሱስ ክርስቶስ ንውሰድ። ኢየሱስ ክርስቶስ ስለ መንነቱ ኣብዚ ሓድሽ ኪዳን ክገልጽ ከሎ ካብ ወዲ ዳዊት ናብ ወዲ ሰብ ይቕይርዎ። ምኽንያቱ ወዲ ዳዊት የክብል ይኽእል ነይሩ እዩ። እንተኾነ ግና መንነት ምቕያር ስለ ዝደለየ ወይ ከዓ እቲ ንግስና ካብቲ ሓደ ናብቲ ሓደ ይሰጋገር ስለ ዘሎ ናይ ግድንካ እቲ መንነት ከዓ ከምኡ ክቀያየር ስለ ዘለዎ ስለዚ ካብ ወዲ ዳዊት ወዲ ሰብ ክብል ይመሪጹ። ወዲ ሰብ እንታይ ምዃኑ ንምግላጽ ከዓ መዝሙር 110 እዩ ጠቒሱ። መዝሙር 110 ከዓ ስለ መልከ ጸዲቕ ዝዛረብ ጽሑፍ እዩ። ስለዚ እቲ ክህንነትን ንግስናን ናብ ኢድ ኣሕዛብ ከም ዝተዋህበ ክገልጽ ስለ ዝደለየ እዩ። እዚ ማለት ከዓ ድሕሪ ንግስና ከረን ጽዮን እያ ዘላ፣ ድሕሪ ክህንነት ከዓ ከተማ ኢየሩሳሌም እያ ዘላ። ብጠቕሲ ደረጃ ክንሪኦ ተኾይና ግን ከምዚ ይመስል። ወንጌል ማቴዎስ ምዕራፍ 22 ካብ ፍቕዲ 41 ክሳብ ፍቕዲ 46 ፈሪሳውያን ተኣኪቦም ከለዉ ኢየሱስ ብዛዕባ ክርስቶስ እንታይ ይመስለኩም ወዲ መን ኢኸ ኢሉ ሓተቶም። ንሳቶም ወዲ ዳዊት በልዎ። ንሱ ከዓ ዳዊት ደኣ ጎይታ ንጎይታይ ንጸላእትኻ ኣብ ትሕቲ እግርኻ ክሳብ ዝረግጾም ኣብ ያማናይ ተቐመጥ በሎ እናበለ ብመንፈስ ከመይ ኢሉ ጎይታይ ይብሎ። እምበኣርሲ ዳዊት ጎይታይ ካብ ዝብሎ ከመይ ኢሉ ደኣ ወዱ ይኸውን በሎም። ሓደ እኳ ቃል ክምልሰሉ ኣይከኣለን፣ ካብታ መዓልቲ እቲኣ ከዓ ሓደ እኳ ካሓቶ ደፊሩ ቢሕም ዝበለ የልቡን ይብለና። መዝሙር ዳዊት 110 ካብ ፍቕዲ 1 ክሳብ ፍቕዲ 7 ጎይታ ንጎይታይ ንጸላእትኻ መርገጽ እግርኻ ስጋብ ትገብሮም ኣብ ያማናይ ተቐመጥ በሎ። እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእኸል ጸላእትኻ ግዛእ። በታ ሰራዊትካ እትኽትተላ መዓልቲ ህዝብኻ ፈትዩ ይመጽእ፣ ከምቲ ካብ ከርሲ ወጋሕታ ዝወፅእ ኣውሊ ከምኡ መንእሰይካ ብልብሲ ቅድስና ይመጹኻ። እግዚኣብሔር ንስኻ ከም ስርዓት መልከ ጸዲቕ ንዘለዓለም ካህን ኢኻ ኢሉ መሓለ ኣይጠዓስን ከዓ እግዚኣብሔር ኣብ የማንካ ኮይኑ ብመዓልቲ ቁጥዑኡ ንነገሳት ክጭፍልቖም፣ ኣብ ማእኸል ህዝብታት ክፈርድ፣ በሬሰታት ክመልኦ፣ ርእሲ ርሒብ ሃገር ክጭፍልቕ፣ ኣብ መንገዲ ካብ ከውሒ ክሰቲ፣ ስለዚ ርእሱ ልዕል ክብል እዩ ይብለና። ብተወሳኺ ከዓ ናይ ዕብራውያን ጸሓፊ ካብ መዝሙር ዳዊት ዝተፈለየ ሓሳብ የብሉን ክህንነትን ንግስናን ናይ ኢየሱስ ክርስቶስ ካብ መልከ ጸዲቕ እዩ ይብለና። ዕብራውያን ምዕራፍ 7 ካብ ፍቕዲ 11 ክሳብ ፍቕዲ 14 እምበኣርከ ብቤት ክህንነት ሌዋውያን ፍጻመ እንተዝኸውንሲ እቲ ህዝቢ ብኡ ሕጊ ተሓጊግሉ ነይሩ እዩ እሞ ከም ማዕርግ ኣሮን ዘይበሃል ካልእ ከም ማዕርግ መልከ ጸዲቕ ዝኾነ ቕትንስእ ዳ ንምንታይ ዳ መድለየ ነይሩ ማለት ክህንነት ካብ ዝልወጥ ምልዋጥ ሕጊ እውን ብግዲ ክኸውን እዩ። እቲ ብዛዕባኡ እዚ እተባህለሉ ካብ ካልእ ዓሌት እዩ። ካብቲ ዓሌት እቲ ሓደ እኳ ኣብ መሰውእ ዘገልገለ የልቦን። ጎይታናስ ካብ ይሁዳ ሙሴ ብናይ ክህንነት ሓንቲ እኳ ዘይተዛረበሉ ዓሌት ከም ዝወፅአ ፍሉጥ እዩ ይብለና። ኣብዚ ጠቕሲ ግን ናይ ዕብራውያን ጸሓፊ ንነገደ ይሁዳ ምስናይ መልከ ጸዲቕ ሕውስ ኣቢልዎ እዩ ዘሎ። ምኽንያቱ እስራኤላውያን ንጉስ ይወሃበና ኢሎም ምስ ጠርዑ ካብቲ ናይ ኣሕዛብ እዮም ተዋሂቦም። ካብዚ ግዜ ዝኣትሒዙ ከረን ጽዮንን ከተማ ኢየሩሳሌምን ወኪል ናይ ነገደ ይሁዳ መንግስቲ ክኾና ጀሚረን። ተኾነ ግና ኣብዚ ክነስተውዕሎ ዘለና ከተማ ኢየሩሳሌም ዝተኸለ መልከ ጸዲቕ እዩ። ከረን ጽዮንካ ኣብ ውሽጢ እቲ ከተማ ኢየሩሳሌም እያ እትርከብ። ስለዚ ሕብረት ኣሎ፣ ፍልሊካ ኣሎ ማለት እዩ። ከም ውፂኢቱ ከዓ እግዚኣብሔር ንከረን ጽዮንን ንከተማ ኢየሩሳሌምን ንኢየሱስ ክርስቶስን ንእስራኤልን ሓንሳብ ኣህዳውያን ገይሩ ይጠቕሶም፣ ሓንሳብ ከዓ ኣሕዛብ ገይሩ ይጽውዖም።
ስለዚ ንሕና ኢና ተጠንቂቕና ክንምርምሮን ክንፈላለዮ ዝግባአና ዝብል ርድኢት እዩ ዘለኒ። ኣብዚ ግን ዓብይ ሕቶ ዝፈጥር ነገር ኣሎ። ምስኻ ስለምንታይ ኢኻ ቤተክርስትያን ዘይትብል ዝብል ሕቶ ክለዓል ይኽእል እዩ። ነዚ ሕቶ እዚ ንምምላስ ግን ኣነ ካብ ዝምልሶ ናይ ዕብራውያን ክምልሶ ይሓይሽ ስለ ዝብል ናይ ዕብራውያን ጸሓፊ ንቤተክርስትያን ዕረፍቲ ናይ ሰንበት ተሪፍዎ ኣሎ እዩ ዝብል። ኣነ እውን ቤተክርስትያን ኣብቲ ናይ ሰብኣውያን መደብ እትውቲ እያ ኢለ ዝኣምን ማለት እዩ። እንተኾነ ግና ቤተክርስትያን በዚ ዝሪኣ ዘለኹ ዕረፍቲ ናይ ሰንበት ተቐበል ኣይኮነትን፣ ንግስነት ሰብኣውያን እውን ተቐበል ኣይኮነትን፣ ብርሃን ኣሕዛብ እውን ተቐበል ኣይኮነትን፣ መልኣቲ ኣሕዛብ እውን ዝርዳእ ኣይመስለን። ስለዚ ናብቲ ናይ 1000 ዓመት መንግስቲ ንኽትኣቱ ኣብ ምልክት ሕቶ ዘላ ኮይኑ እዩ ዝስማዓኒ። ምክንያቱ ናብቲ ናይ 1000 ዓመት መንግስቲ ክትኣቱ እንትሕር ኮንካ ክልተ ምርጫ እዩ ዘለካ። ተቐዳማይ ምርጫ ብምድረ በዳ ሓሊፍካ ናብ ኮረንጽዮን ምብጻሕ ማለት እዩ፣ ከምቶም ኣብ ራእይ ዮሃንስ ምዕራፍ 7 ከፍቅድ 16-17 ዘለዎ ማለት እዩ። እቲ ካልኣይ ከዓ ብመከራ ሓሊፍካ ወይ ከዓ ንስለ ኢየሱስ ክርስቶስ ህይወትካ ብምኽፋል ምስቶም ኣብ ራእይ ዮሃንስ ምዕራፍ 20-12 ዘለዉ ካብ ሞት ምትንሳእ እዩ። እቲ ናይ ዘለዓለም ህይወት ግና ድሕሪ ናይ 1000 ዓመት መንግስቲ እዩ ዝጅምር። ምዉታን ጥራዮም ከዓ ዝትንሱ መስቶም ናብ መቓብር ከይከዱ ወይ ከዓ ሞት ከይጠዓሞ ዝቕየሩ ሰባት ዕድል ምእንቲ ክትረኽቡ ግና ቆፀራኹም ምስ እግዚኣብሔር ኣብ ከረንጽዮን ይኹን።